ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ክልተ መድረኻት ዕምሪ ዘለዎ ውድድር ንዝኽሪ መዓልቲ ሰማእታት ሰንበት 3 ሰነ 2023 ብኽብ ዝበለ መዓርግ ኣብ ጎደና ኣፍዓበት ከባቢ እንዳ ማርያም ፈሊሙ። ተቐዳደምቲ ዓበይትን ትሕቲ 23 ዓመትን 121.8 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ብዝኽሪ ሰማእታት ከፊቶም። ኣብዚ ህልኽ ዝመልኦ ውድድር ንክኸውን ትጽቢት ብዙሓት ኣፍቀርቲ ብሽክለታ ተገይሩሉ ዝነበረ ውድድር እምበኣር ከም ትጽቢቱ ኩሎም ተቐዳደምቲ ሓያል ተወዳዳርነት እዮም ኣንጸባሪቖም። ካብ መጀመርያ ዙርያ ኣትሒዞም ከኣ ብሓያል ናህሪ ክቕልስዎ ጀመሩ። ጉጅለታት ክእከባን ክመቓቐላን ድሕሪ ምውዓል ኣብ መወዳእታ ውድድር ክዛዘም ሓደ ዙርያ ክተርፎ እንከሎ፣ ተቐዳዳማይ ጋንታ ኤሪቴል ሓበን ዑቕባዝጊ ካብ ዓባይ ጉጅለ መሊቑ ብምውጻእ ብዘይተቓጻጽል ውድድሩ ብ3 ሰዓትን 18 ደቂቕን 27 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ሜሮን ተሸመ ብውልቂ፣ ሚልክያስ ማእከለ ኣስቤኮ፣ ሳሙኤል ምስግና ሰምበል፣ ተስፎም ዑቕባማርያም ብውልቂ፣ መዋእል ግርማይ ካብ ኣስቤኮ፣ ኣኽሊሉ ኣቴሽምን ሳሙኤል ገብሪትን ክልቲኦም ካብ ደንደን፣ ኣሌክሳንደር ኢሳቅ ብውልቂ፣ ናሆም መንገሻ ካብ ኤሪቴል ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። በዚ መሰረት ኣባል ጋንታ ኤሪቴል ሓበን ዑቕባዝጊ ብ3 ሰዓትን 18 ደቂቕን 27 ካልኢትን ቀዳማይ ኮይኑ ይመርሕ ኣሎ። ሜሮን ተሸመ ብውልቂ ብ4 ካልኢታት ድሒሩ ካልኣይ፣ ሚልክያስ ማእከለ ኣስቤኮ ብ7 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ኤሪቴል ብ9 ሰዓትን 55 ደቂቕን 27 ካልኢትን ብዝኾነ ግዜ ክትመርሕ እንከላ፣ ክለባት ኣስቤኮ፣ ሰምበልን ደንደንን ድማ ብ3 ካልኢታት ድሒረን ይስዕባ ኣለዋ። ብተመሳሳሊ ተቐዳደምቲ ደቂ ኣንስትዮ ኣብ ዘካየዶ መሳጢ ውድድር ናይ 80 ኪሎ ሜተር ተቐዳዳሚት ብርኽቲ ፍሳየ ካብ ጋንታ ጋላ ነፍሒ ውድድር ንክዛዘም ሰለስተ ዙርያ ምስ ተረፎ ንመወዳድርታ ራሕሪሓ ብምኻድ ንውድድራ ብ2 ሰዓትን 39 ደቂቕን 51 ካልኢትን ብዝኾነ ግዜ ቀዳመይቲ ኮይና ክትዕወት እንከላ፣ ሮዚና ብርሃነ ካብ ዓራግ፣ ሰነት ወልደሚካኤል ካብ ሰራዊር ሳዋ፣ ሚዛን ሃብተስላሰን ሞናሊዛ ኣርኣያን ክልቲአን ካብ ጋንታ ደቡብ፣ ፌበን ሃይለ ካብ ሰራዊር ሳዋ፣ ኣድያም ኢሳቅ ካብ ጋንታ ደቡብ፣ ዮርዳኖስ ርእሶም ካብ ደንደን፣ ኤደን ተስፋሚካኤል ካብ ሰራዊር ሳዋ፣ ዊንታ የማነ ካብ ጋንታ ደቡብ ክሳብ 10ይ ናይ መድረኽ ዓወት ከመዝግባ እንከለዋ፣ ብውሉል ግዜ ዝመርሓ ዘለዋ ተቐዳደምቲ ድማ ብርኽቲ ፍሳሄ ብ2 ሰዓትን 39 ደቂቕን 37 ካልኢትን ብዝኾነ ግዜ ክትመርሕ እንከላ፣ ቅሰነት ወልደሚካኤል ብ48 ካልኢታት ድሒራ ካልኣይቲ፣ ሮዚና ብርሃነ ብ49 ካልኢታት ድሒራ ሳልሳይ ተርታ ሒዛ ኣላ። ብጋንታ ደቡብ 8 ሰዓትን 1 ደቂቕን 42 ካልኢትን ብዝኾነ ግዜ ክትመርሕ እንከላ፣ ጋንታ ሰራዊር ሳዋ ብ2 ደቂቕን 13 ካልኢትን ድሒራ ካልኣይቲ፣ ደንደን ድማ ብ5 ደቂቕን 22 ካልኢትን ድሒራ ሳልሳይ ተርታ ሒዛ ኣላ። ንመበል 75 ግዜኡ ዝካየድ ዘሎ ክራይተሪየም ዶፊነ ሰሉስ 6 ሰነ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 194.1 ኪሎ ሜተር ዝርሕቀት ጉዕዞ ንምሽፋን እዮም ኣብ መስመር መበገሲ ህንጻ ተረኺቦም። ነዛ መድረኽ ኣየርላንዳዊ ሳም በነት ክዕወተላ እዩ ብቐዳምነት ብሕጹይነት ቀሪቡ። ንሳም በነት ተኸቲሎም ድማ ክሪስቶፈር ላፖርት፣ ዲላን ግሪኖቬገን፣ ኢታን ቬርኖን፣ ሚላን ሜንቴን፣ ማቴዮ ትሬንቲን፣ ጁልያን ኣላፊሊፕ፣ ፍረድ ራይት፣ ኣክሰል ዚንገልን ዳኒ ቫን ፖፔልን ክዕወቱላ ብሕጹይነት ዝቐረቡ ተቐዳደምቲ እዮም። ዛጊት ኣብ ዝሓለፉ ክልተ መድረኻት ፈረንሳውያን ክሪስቶፈር ላፖርቶን ጁልያን ኣላፊሊፐን ናይ መድረኽ ዓወት ኣመዝጊቦም ዘለዉ ተቐዳደምቲ እዮም። ካብዚ ብተወሳኺ ኣብዘን ዝሓለፋ ክልተ መድረኻት ሽዱሽተ ተቐዳደምቲ ካብዚ ውድድር ተኣልዮም ኣለዉ። ገምጋም ዕድመ ኣብ ክራይተሪየም ዶፊነ ዝሳተፉ ዘለዉ ተቐዳደምቲ 30 ዓመትን 267 መዓልታትን እዩ ዘሎ። ኣብ ክራይተሪየም ዶፊነ ይሳተፉ ካብ ዘለዉ ተቐዳደምቲ ኖርወጃዊ ኤድቫልድ ባሶን ሃገን 81 ናይ መድረኽ ዓወታት ዝተጓናጸፈ እዩ። ዲላን ግሪኖቬገን ብ67 ካልኣይ፣ ሳም በነት ድማ ብ60 ናይ መድረኽ ዓወታት ኣብ ሳልሳይ ተርታ ይስራዕ። ጸወታ ምስ ፈለመ ፈረንሳዊ ማቲዩ ቡርጋውዱን ኢጣልያዊ ሎሬንዞ ማይለስን ካብ ዓባይ ጉጅለ ናይ ምምላቕ ፈተነ ኣካይዶም ንቕድሚት ተወንጪፎም። እዞም ክልተ ተቐዳደምቲ ነዊሕ ኪሎ ሜተራት ብሓንሳብ ምስ ተጓዕዙ፣ ኢጣልያዊ ሎሬንዞ ማይለሲ ኣብ 156 ኪሎ ሜተር ኣብ ትሕቲ ምቁጽጻር ዓባይ ጉጅለ ኣትዩ። ድሒራ ብ14 ተቐዳደምቲ ዝቖመት ካልኣይቲ ጉጅለ ተመስሪታ። ኣብ 152 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ማቲዩ ቡርጋውዱ ቀዳማይ ኮይኑ ብምእታው ሓሙሽተ ነጥቢ ወሲዱ። ካብ ካልኣይቲ ጉጅለ ፔሬ ላቶርን ኣንቶኒ ዴላፕላስን ካልኣይን ሳልሳይን ብምእታዎም ብቕደም ተኸተል ሰለስተን ክልተ ነጥቢ ወሲዶም። ቡርጋውዱ ኣብዛ መድረኽ መበል 300 ናይ ውድድር መዓልቱ የካይድ ኣሎ። ኣብ 127 ኪሎ ሜተር ኣብ መንጎ መራሒ ማቲው ቡርጋውድን ዓባይ ጉጅለን ዘሎ ናይ ግዜ ፍልልይ ናይ 2 ደቂቕን 40 ካልኢትን ኣሎ። ኣብ 118 ኪሎ ሜተር በይኑ ቀዳመይቲ ጉጅለ ኣቑሙ ዝጸንሐ ማቲው ቡርጋውዱ ብዓባይ ጉጅለ ተጎቢጡ። ኣብ 115 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ከም ዝሕብሮ፣ ተቐዳደምቲ ኣብ ሰዓት 35.3 ኪሎ ሜተር ይጓዓዙ ኣለዉ። ኣብዚ ናይ ሎሚ ዓመት ክራይተሪዩም ዶፊነ ቻምፒዮን ስጳኛ ካርሎስ ሮድሪገዝ፣ ቻምፒዮን ፈረንሳ ፍሎሬን ሰኔሸል፣ ቻምፒዮን ኮሎምቢያ ኢስቴቫን ቻቨዝ፣ ቻምፒዮን ጀርመን ኒሊስ ፖሊት፣ ቻምፒዮን ኦስትሪያ ፌሊክስ፣ ቻምፒዮን ኤኳዶር ሪቻርድ ካራፓዝን ቻምፒዮን ሃንጋሪ ኣትያ ቫልቴርን ይሳተፉ ኣለዉ። ብዘይካዚ ኣብዚ ውድድር ካብ ዘለዉ 144 ተቐዳደምቲ ኣውስትራልያዊ ጃክ ሃይግን ኣሜሪካዊ ጆ ዶምብሮውስክን ኣብዚ ሓድሽ ዓመተ ስፖርት ኣብ 47 ውድድራት ምስታፎም ኣብ ዝበዝሐ ውድድራት ተሳቲፎም ናብዚ ውድድር ዝኣተዉ ክኾኑ እንከለዉ፣ ኤርትራዊ ናትናኤል ተስፋጽዮን ድማ ኣብዚ ሓድሽ ዓመተ ስፖርት ኣብ 42 ውድድራት ተሳቲፉ ናብዚ ውድድር ኣትዩ። ኣብ 55 ኪሎ ሜተር ናይ ነጥብን ናይ ግዜ ምቑሽሽን ኣብ ዝነበረ ኣጽወታ ውድድር ፈረንሳዊ ክሪስቶፈር ላፖርተ ቀዳማይ ብምእታው 10 ነጥብን 3 ካልኢታት ምቑሽሽ ወሲዱ። ካልኣይ ዝኣተወ ጁልያን ኣላፊሊፕ 6 ነጥብን 2 ካልኢትን ክወስድ እንከሎ፣ ሳልሳይ ዝኣተወ ማቴዮ ቴሬንቲን ድማ 4 ነጥብን 1 ካልኢትን ወሲዱ። ኣብ 50 ኪሎ ሜተር ጁልያን ኣላፊሊፔ፣ ሩኒ ሆሬጎትስን ሬይን ተራመን ዝርከብዎም 10 ተቐዳደምቲ ኣብ ዓባይ ጉጅለ መውደቕቲ ኣጋጢምዎም። ግዳይ መውደቕቲ ዝኾነ ካዛኪስታናዊ ኣንድሬ ዜቲስ ኣብ 44 ኪሎ ሜተር ውድድሩ ከቋርጽ እንከሎ፣ ጁልያን ኣላፊሊፔን ሚካኤል ላንዳን ድማ ናብ ዓባይ ጉጅለ ተመሊሶም ኣለዉ። ኣብ 25 ኪሎ ሜተር ኒስ ፖሊስ ካብ ቦራን ጆናታን ካስትሬቬኾ ካብ ኢኒዮስን ንዓባይ ጉጅለ ይቕልስዋ ኣለዉ። ኣብ 17 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሆላንዳዊ ዲላን ቫን ባርለ ቀዳማይ ብምእታው 1 ነጥቢ ወሲዱ። ኣብዛ መድረኽ ነዊሕ ኪሎ ሜተራት ሃዲሙ ዝወዓለ ፈረንሳዊ ማቲው ቡርጋውዱ ተቓላሲ ተቐዳዳማይ ናይዛ መድረኽ ምዃኑ ኣረጋጊጹ ኣሎ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ፈረንሳዊ ኣባል ጋንታ ያምቦ ቪዝማ ክሪስቶፈር ላፖርተ ንውድድሩ ብ4 ሰዓትን 43 ደቂቕን 28 ካልኢትን ብምዝዛም ዕዉት ሳልሳይ መድረኽ ክራይተሪዩም ዶፊነ ክኸውን በቒዑ። ኢጣልያዊ ማቴዮ ቴሬንቲንን ቤልጂማዊ ሚላን ሜንቴንን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ዝሳተፍ ዘሎ ኤርትራዊ ናትናኤል ተስፋጽዮን ምስ ዕዉት ብተመሳሳሊ ሰዓት መበል 108 ተርታ ሒዙ ውድድሩ ዛዚሙ። ዕዉት መድረኽ ላፖርተ እዛ ዓወት መበል 30 ናይ መድረኽ ናይ ፕሮፌሽናል ዓወት እያ። ጋንታ ያምቦ ቪዝማ ኣብዛ መድረኽ ክሪስቶፈር ላፖርተ ብዘመዝገበላ ናይ ቀዳማይ ደረጃ ቦታ ተሓጊዛ መበል 936 ናይ መድረኽ ዓወታ ጸንቢላ። ብዘይካዚ እዛ ዕዉት ጋንታ ንምዃን በቒዓ ዘላ ያምቦ ቪዝማ ኣብዚ ሓድሽ ዓመተ ስፖርት ብተቐዳደምቲ ኣቢላ 32 ናይ መድረኽ ዓወታት ኣመዝጊባ ኣላ። በዚ መሰረት ዕዉት መድረኽ ክሪስቶፈር ላፖርተ ብ12 ሰዓትን 21 ደቂቕን 28 ካልኢትን ንክራይተሪዩም ዶፊነ ብመሪሕነቱ ይቕልሶ ኣሎ። ወዲ ሃገሩ ጁልያን ኣላፊሊፕ ብ11 ካልኢት ድሒሩ ይስዕቦ። ኤኳዶራዊ ሪቻርድ ካራፓዝ ድማ ብ17 ካልኢት ድሒሩ ሳልሳይ፣ ናትናኤል ተስፋጽዮን ድማ ብ1 ደቂቕን 48 ካልኢትን ድሒሩ መበል 67 ተርታ ሒዙ ኣሎ። ብነጥቢ ፈረንሳዊ ክሪስቶፈር ላፖርተ ብ78 ነጥቢ ቀዳማይ ኮይኑ ይመርሕ ኣሎ። ማቴዮ ቲሬንቲን ብ48 ነጥቢ ይስዕቦ። ማክሲም ቫንጊልስ ብ32 ነጥቢ ሳልሳይ ተርታ ክሕዝ እንከሎ፣ ናትናኤል ተስፋጽዮን ድማ ብ20 ነጥቢ መበል 11 ተርታ ሒዙ ኣሎ። ፈረንሳዊ ዶኖቫን ጎርዲን ብ7 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይቕጽል ኣሎ። ፔሬ ላቶር ብ6 ነጥቢ ካልኣይ፣ ማቲው ቡርጋውዲ ድማ ብ5 ነጥቢ ሳልሳይ ተርታ ሒዙ ኣሎ። ቤልጂማዊ ሩኒ ሄሬጎትስ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ወዲ ሃገሩ ማክሲም ቫንጊልስ ብ4 ካልኢታት ድሒሩ ይስዕቦ። እንግሊዛዊ ፍረድ ራይት መዓልቲ ተበሊጹ ሳልሳይ፣ ናትናኤል ተስፋጽዮን ድማ ብ1 ደቂቕን 29 ካልኢትን ድሒሩ መበል 21 ተርታ ሒዙ ኣሎ። ብጋንታ ዩናይትድ ኣረቢያን ኤሚሬትስ ንቲም DSMን EF ኤዱኬሽንን ኣኸቲላ ቀዳመይቲ ኮይና ትመርሕ ኣላ። ክራይተሪዩም ዶፊነ ረቡዕ 7 ግንቦት ብራብዓይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 31.1 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ክሮኖሜተር ከካይዱ እዮም። ኣብዛ ራብዓይ መድረኽ ኣብ ናይ ማልያታት ናይ ግዜ ናይ ብሉጽ መንእሰይ ንምቅያራት ከጋጥም ትጽቢት ይግበር። ናይ ኣርባዕተ መድረኻት ዕምሪ ዘለዎን ብማሕበር ቅድድም ብሽክለታ ዓለም UCI ናይ 2.2 መዕቀንን ዘለዎ ዙር ማውሪሽየስ ሰሉስ 6 ሰነ ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ድማ ተቐዳደምቲ 128 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ፈረንሳዊ ስቴፋን ቤነት ንውድድሩ ብ3 ሰዓትን 12 ደቂቕን 42 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ሩስያዊ ሰርገይ ሮስቶቭሴቭ ብ27 ካልኢታት ድሒሩ ካልኣይ፣ ኤርትራዊ ኣባል ጀርመናዊት ጋንታ ባይክ ኤድ ዳዊት የማነ ድማ ካብ ዕዉት መድረኽ ብ28 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ዙር ማውሪሽየስ ረቡዕ 7 ሰነ ብኻልኣይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 20.5 ኪሎ ሜተር ዝርሕቐት ጉዕዞ ክሽፍኑ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ዜና ክሳብ ንራኸብ ሰላም።